ፕሬዝ ጋድ። ጎይታ ድሕሪ ትንሳኤኡ ንሃዋርያት ኣምላኽ መስገን ተገሊጹሎም ኣብ መንጎኦም ተረኺቡ። ጎይታ ይባረኽ። ስለዚ ሃዋርያት ነታ ኣቐዲሙ ዝተነግሮም ቃል ምስቲ ሽዑ ዝረኣይዎ ኩንነት ኣብ ምስምማዕ ከቢድ ፈተና እዩ ነይርዎም። ጎይታ ይመስገን፣ ቀሊል ኣይኮነን። ስለዚ ተገሊጹ ህልውንኡ ከም ቃሉ፣ ከምቲ ዝበሎ፣ ከምኡ ከም ዝኾነ ንሱ መስኪርሎም፣ ነጊርዎም፣ ኣረጋጊጽሎም። ጎይታ ይመስገን። ኢየሱስ ጎይታ እዩ። ኣሜን። ቶማስ ኣይነበረን ኣብኡ። ስለዚ ቶማስ ምስ ተመልሰ፣ ከምቲ ኩላትኩም እትፈልጥዎ፣ ቶማስ ኣነ ኣይኣምንን ኢሉ። እዚ ነገር ከም ዝኾነ ኣይኣምንን ኢሉ። ከይረኣኹ ኣይኣምንን እየ። ኣእዳወይ ናብቲ ብሱዕ ኣካሉ ከየእተኹ ኣይኣምንን ኢሉ። ጎይታ ይባረኽ። ነዊሕ ዓመታት ምስ ክርስቶስ፣ ምህሮ ክርስቶስ ዝቐሰመ፣ ተስፋ እታ መንግስቲ ዝተነግሮ፣ ተስፋ ህይወት ዝተነግሮ፣ ኣብ መወዳእታ ግን ኣነ ኣይኣምንን ኢሉ። ጎይታ ይመስገን። ጎይታ ህያው እዩ። ጎይታ ሕያዋይ ስለ ዝኾነ፣ ቶማስ ካብታ ብእምነት ትብገስ ዝነበረት ጃልባ ክተርፍ ኣይመረጸን። ንቶማስ ድሕሪት ከተርፎ ኣይመረጸን። ተረኺብሉ ኸዓ ንዑ፣ ጎይታ ይመስገን። ኣብ ሓደ ኣጋጣሚ ኸዓ ንዑ መጺኡ። ሃሌሉያ። እግዚኣብሔር ይመስገን። ኢየሱስ ሕያዋይ እዩ። ጎይታ ይባረኽ። ነቲ ክኣምን ዝደሊ፣ ነቲ ንኣምላኽ ክፈልጥ ዝጋደል ሰብ ፍጹም ይርከበሉ እዩ። ሃሌሉያ። ነቲ ዝወሰነ። ስለዚ ተረኺብሉ። ኣብኡ ኣሎ ዝገርም ቃል። ሕራይ ኣእዳውካ ናብቲ ዝተሸንከረ ኣካለይ ኣእቱ፣ ርኢኻ ኸኣ ኣመን ኢልዎ። ርእዩ ክኣምን ፈቒድሉ፣ ሕያዋይ ኣምላኽ። ግን ኣብኡ ኣሎ ሓደ ቃል፣ ጎይታ ይመስገን። ስሌኻ ዝተባህለ። እንተ ኣሜን ክሰምዕ ባ። እቲ ቃልሲ ናበይ ገጹ ክወስደና ምዃኑ እንተ ተረዲእና፣ ተቐላጢፍካ ኣሜን ምባል፣ ጎይታ ይመስገን። ሃሌሉያ። ኣብኡ ኣሎ ጥዑም ቃል፣ ኣብኡ ኣሎ ዘላለማዊ ቃል፣ ህያው ዝኾነ ቃል። ኣምላኽ ብኸኣል ናቱ ንቕድሚት ርእዩ ዝተዛረቦ ቃል። እስኻ ንዓይ ርኢኻ፣ ዳህሲስካ፣ ኣረጋጊጽካ ትኣምን ኣለኻ፣ ጽቡቕ ኢልዎ። ጎይታ ይመስገን። እቶም ከይረኣዩ፣ ሃሌሉያ! እቶም ከይረኣዩ ዝኣምኑ ንሶም ግን ብፁዓን እዮም ኢልዎ። ኣሜን። ሃሌሉያ። ፕሬዝ ጋድ። እምነትካ ሓለፋ ኣለዎ። ጎይታ ይመስገን። ምእማንኪ ሓለፋ ኣለዎ። ምእማንኪ ሓለፋ ኣለዎ። ጎይታ ይመስገን። ሃሌሉያ። ንሕና ክርስቶስ ኣብዚ ክመላለስ ኣይረኣናዮን። ነገሩ ግን ጎይታ ይመስገን ብመንፈሱ ንውዕለቱ ኣሚንና፣ ንምድሓንና ተቐቢልና፣ ንምልዋጥና ተቐቢልና፣ ደቂ ኣምላኽ ምዃንና ኣሚንና፣ ንምድሓኑ ክንሕዞ ጸጋ ኣብዚሕልና ጎይታ ይመስገን። ኣሜን። እሶም ሓለፋ ዝኾነ በረኸት ኣለዎም ኢሉ ኣምላኽ። ኣሜን። እቲ ቃልሲ ብናይ ምውዳር፣ ብመልክዕ ምውዳር እዩ ተቐሚጡ ዘሎ ኣብኡ። እስኻ ርኢኻ ኣሚንካ ኣለኻ ኢልዎ። እቶም ከይረኣዩ ዝኣምኑ። ሃሌሉያ። እቶም ከይረኣዩ ዝኣምኑ ንሳቶም ግን እንታይ እዮም? ብፁዓን እዮም። ብፁዓን እዮም ማለት ብለስድ እዮም። ዝተባረኹ እዮም። ገለ ሓለፋ ዘለዎም እዮም። ኣሜን። ሃሌሉያ። ፕሬዝ ጋድ። ሃሌሉያ። ኣቦና እግዚኣብሔር ክብሪ ንበካ ኣለና። እዚ ሰዓት እዚ ካባኻ ይመስምካ ይመስገን። ሕጂ ኸኣ ኣብ መንጎና ተረኺብካ ጥበብካ ክትምህረና ይጽሊ ኣለኹ። እዚ ጉባኤ ንዓኻ ኣሕሊፈ ኣለኹ። ብጎይታ ብየሱስ ክርስቶስ ስም ዘለኣለማዊ ፍቓድካ ጸሓፍ። ኣብ መንጎና ኣጽንዓዮ። ኣሜን። ፕሬዝ ጋድ። ከመይ ጸኒሕኩም? ጎይታ ይመስገን። ኣምላኽና ብርቱዕ ኣምላኽ እዩ። ኣሜን። ሃሌሉያ። እዚ ቅንያት እዚ ጥዑም ቅንያት እዩ። ኣሜን። ትንሳኤ ዝውረየሉ ቅንያት፣ ዓወት ክርስቶስ ዝውረየሉ ቅንያት። ብርግጽ ኣብ ዕለቱ እንዛረቦ ናይ ዕለታዊ ናብራና እኳ እንተኾነ፣ ከምዚ ኮይኑ ብዙሓት ከኣ ኣብ ዙርያና ኮይኖም ንትንሳኤ ክርስቶስ ክዛረብዎ፣ ክጽሕፍሉ፣ ነቲ እዋን ከድምቕዎ ንዓና ክብረት እዩ። ኣሜን። ጎይታ ይመስገን። ምኽንያቱ ምስጢር ህይወትና ምህላውና፣ ምቋምና፣ ምንባርና ትንሳኤ ክርስቶስ ስለ ዝኾነ ጎይታ ይባረኽ። ኢየሱስ ክርስቶስ ይመስገን። ኣሜን። ሃሌሉያ። ሎሚ ሓደ መሰረታዊ ትምህርቲ ክንመሃር ኢና። ንሱ ኸዓ ወንጌል መንግስቲ ኣምላኽ ዝብል እዩ። The gospel of the kingdom of God። ወንጌል መንግስቲ ኣምላኽ። ሓደ ጥቕሲ ከቐድም እየ። ኣብ ሮሜ ምዕራፍ 5:14 ከነንብብ ኢና። ድሒርና ኣብ እንዛረቦ ቃል ስለ ትድግፈና ንዓኣ ቅድማ ክመርጽ እየ። ኣብ ሮሜ 5:14 ናይ እግዚኣብሔር ቃል ከም ዝስዕብ ኢልና ኣሎ። ሮሜ 5:14 ቃል ኣምላኽ ከምዚ ይብል። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ከምቲ ናይ ኣዳም ትእዛዝ ብምጥሓስ ሓጢኣት ዘይገበሩ እውን ነጊሱ ነበረ። ኣዳም ከኣ ምሳሌ እቲ ክመጽእ ዝነበሮ እዩ። እዚ ቃል እዚ ኣንደርላይን ክገብረሉ ደሊ። ኣዳም ከኣ ምሳሌ እቲ ክመጽእ ዝነበሮ እዩ። ኣብቲ ናይ እንግሊዝኛ ቃል ፓተርን ኢልዎ ኣሎ። ተምሳሌት ኢልዎ ኣሎ። ወይ ከዓ ሓደ ድሒሩ ንዝኸውን ክውንነት ብማዕዶ ክምህረካ ዘለዎ፣ ከርእየካ ዘለዎ እዩ። ስለዚ ሃዋርያ ጳውሎስ ብዛዕባ ኣዳም ክዛረብ ከሎ፣ ኣዳም ናይቲ ክመጽእ ዝነበሮ፣ ሕጂ ድማ ኮይንናዮ ዘለና ናቱ ተምሳል ኢልዎ ኣሎ። ድሒርና ክንርእዮ ኢና ኣገዳስነቱ። ኣምላኽ መስገን። የሱስ ክርስቶስ ጎይታን ኣምላኽን እዩ። ናበየናይ ሓሳብ እየ ክኸይድ ደልየ? ክርስቶስ ኢየሱስ ወንጌል መንግስቲ ኣምላኽ እዩ ኣምጺኡ። ኣሜን፣ ኣሜን። ሃሌሉያ። ወንጌል መንግስቲ ኣምላኽ ይምጽኡ። ብዙሕ ግዜ ጎይታ ይመስገን፣ ቤተ ክርስቲያን ነቲ ክርስቶስ ኢየሱስ ዘምጽኦ ነገር ብምልኣት ኩሉንትናዊ ትሕዝትኡ ኣብ ምቕማጥ ኣብ ብዙሕ ኣጋጣሚ ትሽገር እያ፣ ኣብ ብዙሕ ዘመናት ትሽገር እያ። ኣብ ገለ ወቕትስ ዳርጋ ነቲ መሰረታዊ ናይ ምድሓን ሓቂ እውን ትስሕቶ እያ። ታሪኽ ኣቦታትና፣ ታሪኽ መንፈሳውያን ኣቦታትና ማለት እየ፣ ካብቲ ክርስቶስ ኢየሱስ ንሓቂ ዝኣወጀሉ እዋን እንተ ደኣ ፈቲሽናዮ፣ ኣብ ብዙሕ መድረኻት ጉዕዞ ናይ ቤተ ክርስቲያን፣ ዋላ እቶም ፍሩያት ዓንድታት፣ ኣዝዮም ዓበይቲ ሓቅታት ናይ ምድሓንን ናይ መንግስቲ እግዚኣብሔርን ስራሕ ክርስቶስን ክዕመጹ እንከለዉ፣ ቤተ ክርስቲያን ኢንስቲቱሽን ጥራሕ ኮይና ክትተርፍ፣ ትካል ጥራሕ ኮይና ክትተርፍ እንከላ፣ ትሕዝቶኣ ክውዳእ እንከሎ ዘጋጠመሉ ወቕቲ ኣሎ። ኣምላኽ ግን ብምሕረቱ፣ ኣምላኽ መስገን፣ ብጸግኡ፣ ነቲ ዝበሎ ብግዲ ክገብሮ ስለ ዘለዎ፣ ከምቲ ዝበሎ ኸዓ ስዒሩ ክርከብ ስለ ዘለዎ፣ እግዚኣብሔር ድማ ይመጽእ እሞ ይግለጽ፣ ምሕዳስ ይገብር፣ ምልዋጥ ይገብር። ንሓቂ ኸዓ ናብቲ ስፍርኡ ይመልሶ። ጎይታ ይመስገን። ኣሜን ዶ ክሰምዕ? ጎይታ ይመስገን። ስለዚ ሎሚ እውን ኣብዚ ዘመን እዚ ኣምላኽ መስገን ጋና ክነተኩረሎም ዝግብኣና ሓቅታት እግዚኣብሔር፣ ኣምላኽ ክስበኹ ዝደልዮም፣ ክንገሩ ዝደልዮም ናቱ መሰረታውያን ሓቅታት ኣለዉ እዮም። ሃሌሉያ። ቤተ ክርስቲያን ምልእቲ ኮይና ኣይትፈልጥን እያ። ኣሜን። ሃሌሉያ። ናብቲ ሕብረት እምነትን ማዕርነት ፍልጠትን ጉብዝናን መልክዓ ዝኾነ ክርስቶስ ናብኡ ደኣ ኣላ ትጓዓዝ ዘላ እምበር፣ ኣምላኽ ይመስገን፣ ብኣካይዳ፣ ብስርዓት፣ ብፍልጠት ነቲ ንሳ ክትለብሶ ዘለዋ ነገር ገና ኣይለበሰቶን። ስለዚ ኣብ ኩሉ መድረኻት ጉዕዞኣ ኣምላኽ ይመስገን ክውሰኽዋ ዘለዎም መርሖታት ናይ ሰማይ፣ ሓቅታት ናይ ሰማይ ኣለዉ እዮም። ኣሜን። ሃሌሉያ። ሎሚ እግዚኣብሔር ሓደ ካብኡ ክጥቁመና እዩ። ኣሜን ዶ ክሰምዕ? ፕሬዝ ጋድ። ኣምላኽ ሎሚ ሓደ ካብኡ ሕሹኽ ክብለና እዩ። ጎይታ ይባረኽ። ኣርእስተይ እንታይ ኢለ ኣለኹ? ወንጌል መንግስቲ ኣምላኽ። The gospel of the kingdom። ክርስቶስ ኢየሱስ መንግስቲ ኣምላኽ እዩ ኣምጺኡ። ሃሌሉያ። እቲ ክነበስሮ ዝነገረና፣ እቲ ክንነግሮ ንዓለም ድማ ክንእውጀላ፣ ምስ ሓይልታት ጸልማት ድማ ክንገጥመሉ ዝሃበና ብስራት ወይ ድማ ዓወት መንግስቲ እግዚኣብሔር እዩ። መንግስቲ ኣምላኽ እዩ። ናቱ መንግስቲ እዩ። ኣምላኽ መስገን። ኢየሱስ ክርስቶስ ጎይታ ኣምላኽን እዩ። ኣሜን። እታ መጀመርያ ዘንበብኳ ጥቕሲ፣ ናብኣ ክምለስ እየ። ኣብ ሮሜ 5:14 ከምቲ ዝረኣናዮ ኣዳም ኢልዎ ኣሎ፣ ምሳሌ ናይቲ ክመጽእ ዝነበሮ ኢልዎ ኣሎ። ኣብዚ ሕጂ ብትኩርነት ምሕሳብ የድልየና፣ ኣምላኽ መስገን። ቃል ኣምላኽ ብሃታ ሃታ፣ ብብዝሒ ንጥፈታት፣ ብብዝሒ ድምፂ ክትርድኦ ይትኽእልን ኢኻ። ናይ ሓቂ ብመንፈስ ኣምላኽ ኣተኲርካ፣ ጽምዋ ወሲድካ፣ ኣብ ኣሰማምዓኻ ኣዚኻ ጥንቁቕ ኮይንካ፣ ምስቲ ቃል፣ ምስቲ ጽሑፍ ድማ እናሰማማዕካ፣ ብመንፈስ ድማ ምስክርነት እናሓዝካ እዩ ክውሰድ ዘለዎ። ኣምላኽ መስገን። ስለዚ ኣነ ኣብዚ ኣተኩሮ ክግበር ደልየ ኣለኹ። መጽሓፍ ኣምላኽ ብዛዕባ ኣዳም ክዛረበና ከሎ፣ ኣዳም ክልተ መድረኻት ኣለዎ። እቲ ዘይወደቐ፣ ዘይሓጠአ፣ ትእዛዝ ኣምላኽ ዘይጠሓሰ ኣዳም ኣሎ። ክሳዕ እቲ ምውዳቑ፣ ክሳዕ እቲ ትእዛዝ ኣምላኽ ምጥሓሱ ዝተኻወነ ታሪኽ ኣሎ፣ ዝተፈጸመ ታሪኽ ኣሎ፣ ዝተፈጸመ ሂስትሪ ኣሎ። ኣዳም ድሕሪ ውድቀቱ ኸዓ ሓደ ታሪኽ ኣሎ። እግዚኣብሔር ነቲ ዘይወደቐ ኣዳም ዝተዛረቦ ሓቅታት ኩሉ ኣዝዩ ንዓና ኣገዳሲ እዩ። ሃዋርያ ጳውሎስ ሕጂ እቲ ኣዳምቲ ምሳሌ ናይቲ ክመጽእ ዝነበሮ እዩ ኢልዎ ዘሎ፣ ብዛዕባ እቲ ኣብ ቅድሚ እግዚኣብሔር፣ ኣብ ቅድሚ ህልውና ኣምላኽ ዝመላለስ ዝነበረ ኣዳም፣ ብዛዕባ እቲ ካብ ኣምላኽ ሓሳብ ዝተቐበለ ኣዳም፣ ትእዛዝ ዝተቐበለ ኣዳም፣ ትምህርቲ ዝተቐበለ ኣዳም፣ መርሕነት ዝተቐበለ ኣዳም እዩ። ኣዳም ካብ ኣምላኽ፣ ኣምላኽ መስገን፣ ከምቲ ጳውሎስ ኢልዎ ዘሎ፣ ብተምሳላዊ ኣዛርባ ሕጂ ንግለጾ፣ ኣምላኽ ንኣዳም መንግስቱ እዩ ሂብዎ። እቲ መጀመርያ ንኣዳም ዝተኣወጀ ወንጌል መንግስቲ እዩ። እቲ ብስራት መንግስቲ ነይሩ። ስለዚ ድሕሪ ውድቀት ኣዳም፣ ድሕሪ ምምጻእ ክርስቶስ፣ እግዚኣብሔር ነቲ ነገር ፊክስ ክገብር፣ ከዕሪ፣ ኣብ መንጎ ደቂ ሰባት ምስ ተገልጸ፣ ነቲ መጀመርያ ንኣዳም ቅድሚ ምውዳቑ ዝተዋህበ ትእዛዝ ክሓልፎ ኣይክእልን እዩ። ንዕኡ እዩ ናብ ፍጽምና፣ ናብ ተግባር፣ ናብ ዕዮ ኣምጺዎ። That's why ሃዋርያ ጳውሎስ ሕጂ ብትብዓት፣ ብምልኣት ኣዳም ናይቲ ክመጽእ ዝነበሮ ክርስቶስ ኢየሱስ እንታይ ኢልዎ? ምሳሌ ኢልዎ። If he is a pattern, we got to go there and learn something. ኣሜን ክሰምዕ። ሃሌሉያ። ስለዚ ኣዳም ኣብ ቅድሚ ኣምላኽ፣ ጎይታ ይመስገን፣ ካብ እግዚኣብሔር እንታይ ተቐቢሉ? እግዚኣብሔር ኣምላኽ ንኣዳም ምስ ፈጠሮ፣ ንኣምላኽ ፈጢርዎ። ንደቂ ሰባት ብምልኦም ፈጢርዎም። ተባዕታይን ኣንስታይን ገይሩ ፈጢርዎም። ኣብ ቃል ኣምላኽ እንታይ ኢለና ድሒሩ ሽዑ? ኣብ ዘፍጥረት ምዕራፍ 2:15 ኸይድና ቃል ኣምላኽ ከምዚ ይብል። እግዚኣብሔር ኣምላክ ከኣ ንሰብ ወሲዱ ምእንቲ ክዓያን ክሕልዋን ኣብ ገነት ኤደን ኣቐመጦ። ኣምላኽ ንኣዳም ምስ ፈጠሮ፣ ኣብቲ ምፍጣር ዝበሃል ኩላትና ኢና ተፈጢርና። ተባዕታይን ኣንስታይን ገይሩ ፈጠሮ። ኣብ ዘፍጥረት 1:26 ክሳዕ 28 እንተ ርኢኹሞ፣ እግዚኣብሔር ኣምላኽ ንኣዳም ከም ዝፈጠሮ፣ ክፈጥሮ እንከሎ ኸዓ ኣብኡ ናቱ ፍቓድ፣ ናቱ ፕላን ከኣ ኣቐሚጡ ኣሎ። ዋላ እንተንበብናዮ እቲ ቃል ጽቡቕ እዩ። ምስቲ ሕጂ ኣቐዲምና ዘንበብናዮ ቃል ምስኡ ሓዊስና፣ ምሉእ ትርጉሙ ንምልባስ ማለት እዩ። 1:26፣ 28 ናይ እግዚኣብሔር ቃል ከምዚ ይብል። ሃሌሉያ። ልቢ በሉ። ኣምላኽ ከኣ ብመልክዕና ከም ምስልና ሰብ ንፍጠር፣ ንዓሳ ባሕርን ንኣዕዋፍ ሰማይን ንእንስሳ ዘቤትን ንብዘላ ምድርን ኣብ ምድሪ ለመም ንዝብሉ ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮ። ኣምላኽ ከኣ ፍረዩን ተባዝሑን ንምድሪ ኸኣ ምልእዋን ምለኽዋን፣ ንዓሳ ባሕሪ ንኣዕዋፍ ሰማይ ኣብ ምድሪ ለመም ንዝብል ኩሉ እንስሳን ከኣ ግዝኡ እናበለ ባረኾም። ስለዚ እግዚኣብሔር ኣምላኽ ንሰብ ክፈጥሮ እንከሎ ምስኡ ኸኣ ትእዛዝ ሂብዎ ወይ ከኣ ስራሕ ሂብዎ፣ ራእይ ሂብዎ። ኣብ ልዕሊ እቲ ራእይ ድማ ኣምላኽ መስገን ናቱ ናይ ከኣልነት በረኸት ከኣ ሂብዎ። He blesses them። ፍረዩ፣ ተባዝሑ፣ ምልኡ፣ ግዝኡ ኢልዎም። ጎይታ ይመስገን። እዚ ነቲ ዘይወደቐ ኣዳም ዝተዋህበ ትእዛዝ እዩ። ድሕሪኡ ቃል ኣምላኽ ክዛረበና ከሎ፣ ጎይታ ይመስገን፣ ኣብ ምዕራፍ 2:15 ናይ ኣምላኽ ቃል ብንጹር ክዛረብ ከሎ፣ እግዚኣብሔር ኣምላኽ ሕጂ ነቲ ዝፈጠሮ ሰብ ካብ ሓመድ ምድሪ ምስ ገበሮ፣ ናብቲ ዝዓለሞ ዘለኣለማዊ ዕላማ፣ ናብኡ ሰባት ፕሮግረስ ክገብሩ፣ ክዓብዩ፣ ክኸዱ፣ ነቲ ትእዛዝ ከኣ ክፍጽሙ፣ ናብቲ ካልኣይ ደረጃ ምስ ሓለፈ፣ ኣምላኽ ናብቲ መስርሕ ምስ ሓለፈ፣ ዘን እግዚኣብሔር ንሰብ ካብ ሓመድ ምድሪ ገበሮ ኣለና። ፈጠሮ፣ ንኹሎም ፈጠሮም፣ ዕላማ ሃቦም፣ ትእዛዝ ሃቦም፣ ስርዓት ሃቦም፣ ራእይ ሃቦም። ኣብ መጨረሻ ኸዓ ነቲ ዝተባሃልዎ ምእንቲ ክገብሩ እግዚኣብሔር ኣምላኽ ስራሕ ጀሚሩ። ሕጂ ንሰብ ካብ ሓመድ ምድሪ ገይርዎ፣ ንኣዳም ፈጢርዎ። ኣብ ምድሪ ኸዓ ገነት ኤደን ወይ ድማ ህልውና ኣምላኽ፣ ምልኣት ኣምላኽ፣ ስራሕ ኣምላኽ፣ ናይ እግዚኣብሔር ምልኣት ዘለዎ ኢንቫይሮንመንት ተኺሉ። ኣይዲያል ኢንቫይሮንመንት። ድሕሪኡ ምስቲ ኣቐዲሙ ዝበሎ ቃል ክሰማማዕ ስለ ዘለዎ፣ እግዚኣብሔር፣ ባይ ዘ ወይ፣ ምስ ሃበ እዩ ዝሓትት። ምስ ሃበካ፣ ምስ ባረኸካ፣ ድሕሪኡ ነቲ ዝሃበካን ዝባረኸካን ከኣ ግበሮ ብለካ። ስለዚ እግዚኣብሔር ናብ ኣዳም መጺኡ፣ ንኣዳም ድማ እንታይ ገበሮ? ኣብ ገነት ኤደን ኣቐመጦ ይብለና። ኣብኡ ገበሮ። ንዓኻ ዕየያን ሓልዋ ኢልዎ። እዚ ዕየያን ሓልዋን ዝብል ምስቲ ኣብ መጀመርያ ዝተዛረብናዮ ኣብ ዘፍጥረት 1:26 ዘሎ ምስኡ ዘይናጸል ሓደ ዓይነት ቃል እዩ። ምኽንያቱ ኦልሬዲ ኣብኡ ንኣዳም ራእይ ሂብዎ እዩ። እንታይ ዝብል? ኣብ ብዘሎ ምድሪ ክትበዝሕ፣ ኣብ ብዘሎ ምድሪ ክትሰፍሕ፣ ኣብ ብዘሎ ምድሪ ክትመልእ፣ ኣብ ብዘሎ ምድሪ ክትገዝእ እንታይ ይበካ ኣለኹ? ስራሕ ይበካ ኣለኹ ኢልዎ እዩ። ስለዚ ኣምላኽ መስገን ኣብ ገነት ኤደን ኣዳም ተቐሚጡ። It's very important terms እዚ ቃል እዚ። ምእንቲ ክዓያን ክሕልዋን። ብኻልእ ኣበሃህላ እግዚኣብሔር ከምቲ ኣቐዲመ ዝበልኩኻ ኣብቲ መፈጠርካ ድማ ተሰኺዑ ዘሎ ከምቲ ባርኾተይ ባሪኽዎም እዩ ዝብል። ከምቲ ኣነ ዝበልክዎ ከምኡ ምእንቲ ክትገብር ሕጂ ነዛ ዘለኻያ ኢንቫይሮንመንት ናይ ኤደን፣ ኤደናዊ፣ ኣምላኻዊ ምልኣት እግዚኣብሔር ዘለዎ ሓሳብ ንዕኡ እንታይ ክትገብር? ከተግፍሕ፣ ክትዓያ። ኤደን እናፈረየ ክኸይድ። ኣንተ ኣሜን በለኒ። ኤደን ማለት ብቦታ ጥራሕ ኣይንስኣሎ። ኤደን ማለት ሰብን እግዚኣብሔርን ዝተሰማምዕሉ ባይታ ማለት እዩ። ኤደን ማለት ፍቕሪ እግዚኣብሔር ዝተገልጸሉ ባይታ ማለት እዩ። ኤደን ማለት ሕጊ ኣምላኽ ዘለዎ ባይታ ማለት እዩ። ኤደን ማለት ኣምላኽ ብሰብ በቃ ሓጎሱ ዝመልኣሉ ማለት እዩ። ኤደን ማለት ሰብ ምስ ኣምላኽ ብሓንሳእ ዝነብሩ ማለት እዩ። ኤደን ማለት እግዚኣብሔር ጃስ ምስ ኣፍቃሪኡ ዝነብረሉ ናይ ፍቕሪ ቦታ እዩ። ሃሌሉያ። ስለዚ እግዚኣብሔር እንታይ ኢሉ? ንኤደን እንታይ ገብራ? ኣስምሩለይ እዚ ቃል እዚ። ንኤደን ምእንቲ፣ ኣንታ ዓው ኢልካ ንበለኒ። ምእንቲ ክዓያን ክሕልዋን። ኣብ ገለ ቃል ወርክ ይጠቕሶ፣ ኣብ ገለ ኸዓ ቱ ድረስ ይብሎ። ቱ ድረስ ኤደን። ኤደን ጎደሎ ኣለዎ ድዩ? ኣምላኽ እንታይ ይብል ኣሎ? ኣምላኽ ዝብሎ ዘሎ ክነግረካ ሎማዓንቲ። ምኽንያቱ ኣምላኽ ኣብ ዘፍጥረት ምዕራፍ 1:26፣ 27 ኣቐዲሙ ንሰባት ዘለዎ ዕላማ ኣቐሚጡ እዩ፣ ተዛሪቡ እዩ። እዚ ቃል እዚ ኣብ ሰማይ ዝዕየ ኣይኮነን። ሕድርኻ ህዝቢ ኣምላኽ፣ እዚ ቃል እዚ ኣብ ሰማያት ከይድና ንዓየ ኣይኮነን። እዚ ቃል እዚ እግዚኣብሔር ኣምላኽ ናብ ምድሪ መጺኡ ዝተዛረቦ ቃል እዩ። ንሰባት ዝሃቦ ቃል እዩ። ንባሮት ዝሃቦ ቃል እዩ። ነቶም መንፈሱ ዘለዎም፣ ነቶም ሕጉ ዘለዎም፣ ነቶም ምስኡ ዝተሳምዑ ዝሃቦ ቃል እዩ። Adam was in a perfect fellowship and union at that time. ስለዚ እግዚኣብሔር ኣምላኽ ንኣዳም ክዛረቦ ከሎ ኣብ 1:26 እንታይ ኢልዎ ኣሎ? ኣምላኽ መስገን፣ እቲ ቃል ደጊመ ከንበ ኣዝዩ ኣገዳሲ ዝኾነ 28 ክሳብ 28 ማለት እዩ። ብፍላይ ኣብ 28 ኣምላኽ ከኣ ፍረዩን ተባዝሑን ንምድሪ ከኣ ምልእዋን ምለኽዋን ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ዘለመም ንዝብሉ ኩሉ እንስሳን ከኣ ግዝኡ እናበለ ባረኾም። This is the commandment of God to Adam. ንኣዳምን ንዘሩን ነቶም ዝተፈጥሩ ንኩሎም ዓሌታት ሰባት ዝተዋህበ ትእዛዝ እዩ። And he blesses them. He blesses them. ብኻልእ ኣባህላ፣ he enabled them። ሃሌሉያ። ነቲ ቃል ክገብሩ ዝኽእሉ ገይሩሲ፣ ልቡ፣ ፍታዉ፣ ናቱ ሓሳብ፣ ናቱ ፍቓድ ሃቦም ማለት እዩ። ፍታወይ ኢልዎም። So the secret of the kingdom of God starts from here. ናይ መንግስቲ እግዚኣብሔር፣ ናይታ ብክርስቶስ ዝተኣወጀት መንግስቲ ምስጢር፣ ናታ ስራሕ ዕዮ፣ ናታ ኣቃውማ፣ ሕጂ ካብዚ ይጅምር። ክርስቶስ ምስ መጸ፣ ነዚ ትእዛዝ እዚ፣ ነዚ ናይ ኣምላኽ ልቢ እዚ ኣልዩ ኣይኮነን ካልእ ኣምጺልና። ከምቲ ብዙሕ ግዜ ጌርናዮ ዘለና፣ ኣምላኽ መስገን፣ ኣብ ዝሓለፈ እውን ጠቒሰ ነይረ እየ። በቃ ናብ ሰማይ ክንነፍር፣ ክንከይድ ጥራሕ ክንሓስብ። ሰማይ እኮ ኦልሬዲ ምሳኻ ኣሎ። ተሪፍካ ዘሎ ግን መንግስቲ እግዚኣብሔር ምዕያይ እዩ። ንኤደን እንታይ ግበራ? ዕየያን ሓልዋን ዝብል ቃል ክፍጸም ኣምላኽ ይጽበ ኣሎ። ሃሌሉያ። ስለዚ ወንጌል መንግስቲ ኣምላኽ ናብኡ እየ ክመጽእ እየ። ገሊኹም ከኣ ተፈሊጥኩም ኣሎ ኦልሬዲ ናበይ ገጸይ ምዃነይ። I know ኩላትና ከኣ ኮይና ንገብር ከይልና ሕጂ we are start judgment። እዚ ክብለና ዘሎ ፍሉጥ እዩ። ወይ ላ ከምዚ እውን ዘንበብናዮ ጽሑፋት ኣሎ። Don't say like that። ኣነ እውን እብል ነይረ እንዴት ንነፍሰይ ከምኡ ኢለያ። Don't say like that። ከምኡ ይትበል። ተጸበ እግዚኣብሔር ሕጂ ክዛረብ፣ መርሖ ቃል ክበካ፣ ሓሳብ ከዕጥቀካ፣ ከርእየካ እታ የድልየካ እዩ ምርኣይ። ኣምላኽ መስገን። ሃሌሉያ። ፍጹም ኣይኮንካን፣ ሙሉእ ኣይኮንካን። ኣሜን። እግዚኣብሔር ንመንግስቱን ሓሳቡን ኩሉ ግዜ ኣኣብ ወቕቱ ካብ ሰማያት ብዝልቀቑ ቃል መርሖታት ብኸምኡ እዩ ዘዕብዮም። ኣሜን። ሃሌሉያ። ግዜኻ ዘይምጥፋእ ሕጂ። ኣሜን። Humble yourself። ገዛእ ርእስኻ ኣትሒትካ ምውሳኽ ከም ዘድልየካ። ክርስትና ሕድርኻ እብለካ ኣለኹ። ሕድርኻ ከምዚ ናይ ኣዴታትና ስፈ መኸንበቲ ከይትገብረሉ ቀልጢፍካ። ኣሜን። እግዚኣብሔር ገና ካልኣይ ዙርያ፣ ሳልሳይ ዙርያ ክውስኽ እንታይ ይገብር ኣሎ? ይመጽእ ኣሎ። ኣሜን። ሃሌሉያ። Your borders must be open። ዶባትካ ክፉት ክኾን ክኣሎ። ኣሜን። ሃሌሉያ። ንጸላኢ እናርሓቅካ ነቲ ናይ እግዚኣብሔር ነገር ናይ ምቕባል ባህሪ፣ ዘየቋርጽ ባህሪ ክህልወካ ኣለዎ። ኣሜን። ሃሌሉያ። ጸቢቃ ተጠቂኻ ደስ በለኒ። ሃሌሉያ። ምኽንያቱ ምስ ኣምላኽ ተዛሪበ ኣነ ከጣቕዑለይ ከለዉ፣ ኣሜን ክብሉ ከለዉ፣ ኣነ ወላ ሓንቲ ይወስድኒ፣ ኩለን ንዓኻ ኢለ እየ። ኣምላኽ መስገን። Praise God። ሃሌሉያ። That's why በሉ ዝብል። ኣሜን። ይግብኦ እዩ። ጎይታ ስለ ዝኾነ፣ ሓያል ኣፍቃሪና ስለ ዝኾነ ኣምላኽ መስገን። ሃሌሉያ። ስለዚ ወንጌል መንግስቲ ኣምላኽ ዝተቐበልናዮ ወንጌል፣ ወንጌል መንግስቲ ኣምላኽ እዩ። ሃሌሉያ። The gospel of the kingdom። ሃሌሉያ። ኣብ ማቴዎስ 4:17 ተኸይድና ሲ፣ ጎይታ እውን እኮ እታ ናይ መጀመርያ ኣንደበቱ ዝኸፈተላ ብስራት መንግስቱ እዩ። ከምዚ ይብል እቲ ቃል። ሃሌሉያ። ማቴዎስ 4 ጥቕሲ 17 ከምዚ ይብለና ቃል ኣምላኽ። ብሽም ክርስቶስ ኢየሱስ ከምኡ በለ። ኢየሱስ ካብታ እዋን እቲኣ መንግስተ ሰማያት ቀሪባ እያ እሞ ተነስሑ እናበለ ክሰብኽ ጀመረ። እንታይ ቀሪባ እያ? መንግስቲ እግዚኣብሔር፣ መንግስቲ ሰማያት፣ the kingdom of heaven፣ መንግስቲ እግዚኣብሔር ቀሪባ እያ። ሃሌሉያ። ስለዚ ኩሉ እቲ ንክርስቶስ ኢየሱስ ዝቕበል ሰብ ነታ ናብ ጥቕኡ ቀሪባ ዘላ መንግስቲ፣ ነታ መንግስቲ ኣምላኽ ይቕበል ከም ዘሎ ክረጋግጽ ኣለዎ። ሃሌሉያ። The kingdom of God፣ ናይ እግዚኣብሔር መንግስቲ፣ ናይ ኣምላኽ መንግስቲ ራኢልና ንጉስ ኣለዋ፣ ሕጊ ኣለዋ፣ ኤጀንት ኣለዋ፣ ወይ ድማ ወኪል ኣለዋ፣ ግዝኣት ከኣ ኣለዋ። ሃሌሉያ። ኣብ ምድሪ ክሳዕ ዝሃለና ኸኣ እዛ መንግስቲ እዚኣ ክትእወጅ ኣለዋ። ክርስቶስ ንጉስና እዩ። እዛ መንግስቲ እዚኣ ብመንፈስ ትግለጽ መንግስቲ እያ። ንጉስ ድማ ኣለዋ። ንጉሳ ኸኣ ክርስቶስ እዩ። ሃሌሉያ። ሕጊ ኣለዋ። ሰማያዊ ሕጊ ኣለዋ። ስርዓት ኣምላኽ ኣለዋ። መንገድታት ጽድቂ ኣለዋ። ሓቂ ኣለዋ። ኣሜን። ወኪል ድማ ኣለዋ። ኤጀንት ኣለዋ። The body of Christ። ኣነ ንስኻን ድማ ናታ ወኪል ኢና። ነታ መንግስቲ ክንገልጽ ዘለና፣ ሓሳብ ኣምላኽ ክንገልጽ ዘለና፣ ንምድሪ ድማ ክንመልእ ዘለና ንሕና ኢና። ግዝኣት ድማ ኣለዋ። ኣብ ምድሪ ክሳዕ ዘላ፣ እቲ ንሳ ትግለጸሉ ዘላ ግዝኣት ወይ ከዓ ዶሚንየን ምድሪ እዩ። ሃሌሉያ። ቃል ኣምላኽ ክዛረብ ከሎ ኣብ ኤፌሶን ምዕራፍ 1 ካብ ጥቕሲ 20 ክሳዕ 21፣ 22፣ 23 ክዛረብ ከሎ ተሰቢኹ ዘይተወደአ ቃል እዩ ኣብ ዘሎ። እንታይ ይብል? ኣብዛ ሕጂ ዘላ ምድሪ ጥራሕ ዘይኮነ ኢሉ። ኣሜን ዶ ክሰምዕ? ኣብዛ ሕጂ ዘላ ምድሪ ጥራሕ ዘይኮነ ኢሉ፣ ኣብታ ትመጽእ እንኮላ ኢሉ፣ ንክርስቶስ ንኢየሱስ እንታይ ገይርዎ ኢሉ? ርእሲ ገይርዎ እዩ። ስልጣን ሂብዎ እዩ ምሰለ። ኣብቲ ናይ እንግሊዝኛ ብፍላይ ኣዝዩ ቨሪ ክሊር እዩ። ኣብ ኩሉ ስሙ ምእንቲ ክግለጽ ድማ ኢሉ ንቤተ ክርስቲያን ርእሲ ገይሩ ሃቦ። ኣሜን። ኣብ ኩሉ ምእንቲ ክግለጽ። ኣየናይ? እቲ ሓሳብ መንግስቲ ኣምላኽ። እቲ ኣብ መጀመርያ ዝተኣወጀ ሓሳብ መንግስቲ ኣምላኽ። እቲ ብፍቕሪ ኣምላኽ ዝተፈጠረ ኣዳም ዝተቐበሎ ሓሳብ መንግስቲ ኣምላኽ። ብዛሕ፣ ፍረ፣ ምላእ፣ ግዛእ፣ ባረኩኻ ዝተባህለሉ ቃል ምእንቲ ክፍጸም። ሃሌሉያ። ስለዚ ጎይታ ይመስገን። ኣብቲ ናይ ኤፌሶን ቃል ዘሎ እንተውፂኹምለይ ደስ ምበለኒ ነይሩ። ኣምላኽ ይመስገን፣ ኩላትና እንተንቢብና ጽቡቕ እዩ። ብእንግሊዝኛን ብትግርኛን ኣውፅለይ ብሩኻት። ሃሌሉያ። ኤፌሶን 1 ካብ 20 ክሳዕ 23 ዘሎ ከባቢ ቨሪ ኢምፖርታንት እዩ። ሎሚ ወንጌል መንግስቲ ኣምላኽ፣ እቲ ሩት፣ እቲ ሱር ነገሩ ናይቲ ዝተቐበልናዮ ወንጌል ከነስተውዕሎ ኣለና። ካብኡ እዩ ኩሉ እቲ ንጽበዮ ሓቅታት ዝወጽእ። ጎይታ ይመስገን። ኤፌሶን 1 ጥቕሲ፣ ደሓን ከንብባ እየ፣ ካብዚ ከንብባ እየ። ከምዚ ይብል እቲ ቃል። ፕሬዝ ጋድ። 21፣ ኣብዛ ዓለም እዚኣ ጥራይ ዘይኮነስ፣ ኣብታ እትመጽእ እውን ኣብ ልዕሊ ግዝኣትን ስልጣንን ሓይልን ምልክን ሸይሙ፣ ኣብ ልዕሊ ኩሉ ዝስመ ስም ሃቦ ኢሉ። ንብዘሎ ኸኣ ኣብ ትሕቲ ኣእጋሩ ኣግዝኦ፣ ርእሲ ቤተ ክርስቲያን ገይሩ ኸኣ ኣብ ልዕሊ ኩሉ ሸሞ። እስከ ኣድምቐለይ እዚ። ርእሲ ቤተ ክርስቲያን ገይሩ ኣብ ልዕሊ ኩሉ እንታይ ገይርዎ? ሸይምዎ። The reason God፣ እግዚኣብሔር ንክርስቶስ ርእሲ ቤተ ክርስቲያን ዝገበሮ ኢልና ሕጂ ኮንክሉዥን ክሰርሕ ይከኣል እዩ። ኣብ ልዕሊ ኩሉ ምእንቲ ክግለጽ እዩ ወይ ከዓ ክሽየም እዩ። ኢየሱስ ንጉስ እዩ፣ ኢየሱስ መላኺ እዩ፣ ኢየሱስ ልዕሊ ኩሉ እዩ ምባል ኣብቲ ፎርሙላ ናይ ኣምላኽ ናይ መንግስቱ ኣገላልጻ እኹል ኣይኮነን። መንግስቱ ምእንቲ ክትግለጽ፣ ዓይነት መንግስቱ? እታ ኣብ ልዕሊ ኩሉ ተሸይሙ ዝግለጸላ መንግስቱ ምእንቲ ክትግለጽ፣ ንቤተ ክርስቲያን እንታይ ገይርዎ? ርእሲ ገይሩ ሂብዎ። ኣብኡ እቲ ቃል ናይ ቤተ ክርስቲያን ተራ ሕጂ ጠቒስዎ ኣሎ፣ ወይ ከዓ ቤተ ክርስቲያን እንታይ ምዃና ኣስፊርዎ ኣሎ። እንታይ እንዳበለ? ንሳ ኢሉ ኣካሉ እያ ምስ በለ፣ ናይቲ ብኹሉ ንኹሉ መገዲ ዝመልእ ምልኣቱ እያ። ክርስቶስ ሓደ እዩ። ኣብ ምድሪ ግን ኣምላኽ ይመስገን ኣብ ኩሉ መሊኣ፣ ከምቲ ኣብቲ ቃል ዘለዎ ኣብ ልዕሊ ኩሉ ኸኣ ሽመትን ርእስነትን ስልጣንን ንዕኡ ምእንቲ ከተግዝኣሉ ኣምላኽ እግዚኣብሔር ኣቦ ንክርስቶስ ንኢየሱስ ርእሲ ቤተ ክርስቲያን ክኸውን ሂብዎ። ስለዚ ክርስቶስ ሓቂ ነይሩ ማለት እዩ። መንግስቲ ኣምላኽ ቀሪባ እያ፣ እንታይ ግበሩ? ተነስሑ ነይሩ። መንግስቲ ኣምላኽ ቀሪባ እያ፣ ተነስሑ ነይሩ። ንዝተቐበልዎ ኸኣ ነታ መንግስቲ ኣብ ውሽጦም ይድኩና ነይሩ። እቲ ንጉስ ይኣቱ ነይሩ። እቲ ሕጊ ኣብ ጽላት ልቦም ይጸሓፍ ነይሩ። ምኽንያቱ ቃል ከምኡ እዩ ዝብል፣ ንትእዛዘይ ድማ ኣብ ልቦም እንታይ ገብር እየ? ብመንፈሰይ ክጽሕፎ እየ ስለ ዝብል፣ ክርስቶስ ክንቅበል ከለና ፍቓድ ኣምላኽ ኣብ ጽላት ልብና ተጻሒፉ እዩ። ጎይታ ይመስገን። ኣብዚ ምድሪ ኸኣ authorized agents of the kingdom፣ ናይታ መንግስቲ ብቑዓት ወከልቲ፣ ኣውቶሪቲ ዘለዎም፣ ነቲ ክርስቶስ ክገዝኦ ክመልኮ፣ ነቲ ክርስቶስ ልዕል ኢሉ ክረኣዮ ዘለዎ፣ ንዑ ዲማንድ ናይ ምግባር ስልጣን ዘለዎ ሰብ ከኣ ኮይንካ፣ ኮይና፣ ቤተ ክርስቲያን ኮይና። ሃሌሉያ። ነዚ ኸኣ ኣብ ምድሪ እያ ትገብሮ። ነዚ ኸኣ ኣበይ ትገብሮ? ኣብ ምድሪ ትገብሮ። ቤተ ክርስቲያን ኣብ ሰማያት ከይዳ ዲማንድ እትገብሮ ነገር የለን። ቤተ ክርስቲያን ኣብ ምድሪ እያ ንክርስቶስ ንኢየሱስ ነቲ ርእሳ ዝኾነ መንግስቲ ከዓ ዝማዕቆበላ። እዚ ንንጉሰይ ይግባእ እዩ፣ እዚ ንክርስቶስ ይግባእ እዩ እናበለት ሕቖ ሓይልታት ጸልማት ከተንበርክኽ ዘለዋ ቤተ ክርስቲያን ክርስቶስ እያ። ኣሜን ክሰምዕ ሃሌሉያ። ኣነ ፈልጥ እየ ኣምላኽ መስገን ብሓሳቡ መንገዲ ናብ ሰማይ ምኻድ ኣብ ፍርቂ ኣብፂሕዎ ዘሎ ሰብ እዚ ስብከት እዚ ኢሪቴት ዝገብሮ ግዲ ይብልካን። ኣምላኽ መስገን። ሃሌሉያ። ጎይታ እኮ ኣብ ሓደ ኣጋጣሚ ከምዚ ኢሉ ኣቦ ኢልዎ፣ ኣነ ነዚኣቶም ካብዚ ምድሪ ክትወስዶም ኣይኮንኩን ዝፅሊ ዘለኹ ኢልዎ። ኣብቲ ምድሪ ግን ንስኻ እንታይ ክትገብር? ክትሕልዎም፣ ከም ዝኣተኻሎም ተስፋ ክትገብረሎም፣ ከምቲ እቲ ጽሑፍ ዝብሎ ብዓወት ክመላለሱ፣ ኣንጻር ጸልማት ገጢሞም ክዕወቱ፣ ንስራሕ መንግስትኻ ክገልጹ፣ ንሱ እየ ዝጽሊ ዘለኹ ኢልዎ። ጎይታ ይባረኽ። ሃሌሉያ። ኣሜን። ክሳዕ እታ ናይ መወዳእታ ናይ ትንፋስካ ሰዓት ንስኻ ናይታ መንግስቲ ኤጀንት ምዃንካ ኣሚንካ ኣብዛ ምድሪ ንስኻ ጥራሕ ክትገልጾ ዘለካ ናይታ መንግስቲ ፖርሽን ከም ዘሎ ክትኣምን ኣለካ፣ ክትሰርሕ ድማ ኣለካ። ኣሜን። ሃሌሉያ። ብዛዕባ ናብታ መንግስቲ ኣቲና ምህላውና መጽሓፍ ኣምላኽ ብኹሉ ምስክርነት ገሊጽልና እዩ፣ ነጊርና እዩ። እቲ በኺሩ ዘሎ ግን እንታይ እዩ? ነታ መንግስቲ ሒዝካሲ እንታይ ክግበር ዘለዎ ኣብ ዝብል ግን ብዙሕ ግዜ ተሰሓሒትና ኢና። ብዙሕ ግዜ ንኣምላኽ ኣየስመርናዮን። መጽሓፍ ኣምላኽ ከኣ ኣጠንቂቕና ኣሎ። ሰብ ሓደ ስራሕ፣ ትእዛዝ፣ ሓደ መልእኽቲ፣ ሓደ ምብጻሕ ካብ ኣምላኽ ምስ ተገብረሉ ድሕሪኡ ኣምላኽ ይዕዘቦ እዩ። እቲ ዝነድቕ ይንደቕ ኢሉ፣ ገሊኡ ብሓሰር ክነድቕ ኢሉ ኣሎ፣ ገሊኡ ከዓ ትር ዝበለ ዕንጨይቲ ክጥቀም እዩ። እቶም ብሓሰር ዝነድቁ መብዛሕትኦም ኮምፕሮማይሲንግ ላይፍ ስታይል ዘለዎም እዮም። ኣብ ዝሪኦም ዘሎ ከባቢ ምስኡ እንዳማያዞን ጥራሕ እዮም ክኸዱ ዘልዩ። They don't want to face difference. They don't want to face ብምኽንያት ፍሉያት ምዃኖም ዝመጽእ ተጽዕኖን ሽግርን ክጸርዉ ኣይደልን እዮም። ገሊኦም ከዓ ቁሩብ ሓቦ ክብሉ እዮም፣ ብዕንጨይቲ ክነድቁ እዮም። መንግስቲ እኮ የምፅኦም ዘለዉ። መንግስቲ እግዚኣብሔር፣ እታ ዝበልኩኹም ኣብ ዘፍጥረት ዝተኣወጀት ናይ እግዚኣብሔር መንግስቲ፣ ናታ ስልጣን እኮ እዮም ሒዞም ዘለዉ። ገሊኦም ከዓ ብዓፃው ክነድቁ እዮም። ገሊኦም ድማ ኢሉ ብሓፂን ክነድቁ እዮም ኢልዎም ኣሎ። ገሊኦም ከዓ ፅቡቅ ክሰርሑ እዮም፣ ኣምላኽ መስገን፣ ብብሩር ክነድቁ እዮም። ገሊኦም ከዓ ብወርቂ ክነድቁ እዮም። ድሕሪ ኢሉ በታ መዓልቲ እቲኣ ንዕዮም ብሓዊ ኣምላኽ ክገብር እየ፣ ክፍትኖ እየ ኢሉ እቲ ቀሸም ዝጸንሐ ክነድድ ኢልዎ። ስለዚ እቶም ዕዮም ዝነደዩ፣ ዕዮም ዝፈረሶም ምድሓን ክድሕኑ እዮም ኢሉ እቲ ሕያዋይ ኣምላኽ። ምድሓን ክድሕኑ እዮም። ምድሓኖም ግን ብሓዊ ሓሊፍካ ከም ትተርፍ ይኸውን። ብኻልእ ኣበሃህላ ኣነ ነዚኣ ትርጉማ ብዙሕ ግዜ ኣብ ቅድሚ ኣምላኽ ቀሪበ ኣብ መጨረሻ ኣብ ሓንቲ ሓሳብ ሰትር ኮይነ። ንሳ ኸ እንታይ እያ? ንሓደ ጎማ ብሓዊ ሕልፎ። ብሓዊ ተሕሊፍካዮ ተጨማዲዱ እንታይ ይገብር? ግን ስቲል እቲ ጎማ ኣሎ። ከም ብሓዊ ሓሊፉ ዝድሕን ኣሎ። እቲ ብሓዊ ምሕላፍ እንታይ እዩ? ብዙሕ ነገር ዝትንክፈካ ዝሽልበካ ኣሎ። ጎይታ ይመስገን። ሃሌሉያ። ወንጌል መንግስቲ እግዚኣብሔር ክንዓጥቕ ኣለና። ኣሜን። You are called ናብ መንግስቲ እግዚኣብሔር፣ ናብ ወንጌል መንግስቲ ኣምላኽ ኢኻ ተጸዊዕኻ። ጎይታ ይባረኽ። ሃሌሉያ። ኢየሱስ ጎይታ። ኣሜን። እግዚኣብሔር ኣምላኽ ወይ ከዓ ክርስቶስ ብዛዕባ እዛ መንግስቲ እዚኣ ከምቲ ኣቐዲመ ዝበልክዎ መጀመርያ ቀሪባ ይብል ነይሩ። ክሳዕ ተነሲሖም ነታ መንግስቲ ዝሕዝዋ ቀሪባ እያ፣ ተነስሑ፣ ልብኹም ክፈቱ ይብል ነይሩ። ድሓር ድማ ኣብ መንጎኹም ኣለኻ ኢልዎም። ኦልሬዲ ነታ መንግስቲ ዝተቐበልዋ፣ ስርዓታ ዝሓዙ፣ ብፍቓድ እታ መንግስቲ ድማ ዝኸዱ ደቂ እግዚኣብሔር ስለ ዝተረኸቡ፣ ኣብ ሓደ ኣጋጣሚ ፈሪሳውያን ንክርስቶስ ንኢየሱስ መንግስትኻ መዓስ እያ ክትመጽእ ኢሎም ሓቲቶሞ። Can you see the wrong perspective? መንግስትኻስ መዓስ እያ ክትመጽእ ኢሎሞ። እግዚኣብሔር ኣምላኽ ንመንግስትኻ መዓስ እያ ትመጽእ ዝብል መልሲ የብሉን። ሃሌሉያ። ምኽንያቱ ኣብቲ ጥበቡ እታ ብኡ ዝተኣወጀት መንግስቲ እያ ነይራ። ሕጂ ናይቲ ጸጋ ጸጋዊ ምግላጽ ኣለዋ። በቲ ጸጋ ትግለጽ። ደሓር ድማ ብስጋና ተለዊጥና እንኣትዎ ካልእ ዝዓበየ ደረጃ ዳሉ ዘለዋ እምበር፣ ኦልሬዲ እታ መንግስቲ ኣብ መንጎና እያ ዘላ። ንሳቶም ግን ኣካል ናይታ ዘላ መንግስቲ ምዃን ጨኒቕዎም፣ ኣብ ቃል ኣምላኽ መንግስቲ ኣምላኽ ከም ዘላ፣ መንግስቲ ኣምላኽ ድማ ክንኣቱ ምዃንና ቃል ተስፋ ኣሎ እዩ። ስለዚ መንግስትኻስ መኣስ እያ ክትመጽእ እሞ ሪጋ ሒዞም ክጸንሑ። ሃሌሉያ። This is a very foolish question. ብጣዕሚ ጌጋ ሕቶ እዩ እዚ። Christ was surprised በቲ ሕቶ ተደኒቑ። መንግስቲ እግዚኣብሔር ብምጽብባይ ኣይትመጽእ ኢልዎም። ኣብዚ እንሃ፣ ኣብዚ ኣላ፣ ተቐልቀለት፣ ቀረበት፣ ኣተናያ ኣይትብልን ኢኻ ኢልዎም። The kingdom of God፣ ናይ እግዚኣብሔር መንግስቲ ኣብ ልብኹም ኣላ ይብል፣ ኣብ ገለ ክፋል ድማ ኣብ ማእኸልኩም ኣላ። ድሕሪ መንግስቲ እግዚኣብሔር ኣብዚ ምህላዋ ምርግጋጽና ኣሕዋተይ፣ እቲ ኣዝዩ ኣዝዩ ዓብዪ ሓላፍነት ዘሰክመና ከመይ ኢልና ኢና እዛ መንግስቲ እዚኣ ክንገልጻ ዘለና? ህዝቢ እግዚኣብሔር ከመይ ገይሩ እዩ ናታ ኤጀንት ኮይኑ ሪቪል ክገብራ ዘለዎ፣ ክገልጻ ዘለዎ? ኣብዚ ዘመነ ጸጋ ናታ ኣገላልጻ ከመይ እዩ? Very important። ቤተ ክርስቲያን ክትምህረና ዘለዋ፣ ከተዕጥቀና ዘለዋ መንገዲ እሱ እዩ። ሃሌሉያ። ኢየሱስ ክርስቶስ ጎይታን ኣምላኽን እዩ። ምናልባት እቲ ዝጠቐስኮ ቃል ኣብ ሉቃስ 17:21 ኣለና። ኣብ ካልእ ክፍሊ ድማ ክርስቶስ ከኣ ወይ ከኣ ቃል ኣምላኽ ተዋሓደ ኣብ ግብሪ ሃዋርያት ተደኣ፣ ሶሪ፣ ኣብ ማቴዎስ ተደኣ ርኢናዮ፣ ክርስቶስ ኢየሱስ ብዛዕባ እዚ ተዛሪቡ ኣሎ። ማቴዎስ 21:43 ከነንቦ ኢና። እስኪ ንሱ ከ እንታይ ይብለና ንስማዕ። ማቴዎስ 21:43 ናይ እግዚኣብሔር ቃል ከምዚ ዝስዕብ ይብል። ሃሌሉያ። ኣብቲ ቃል ብዛዕባ ፍረ መንግስቲ እዮም ዝዛረቡ። ናብ መንግስቲ ኣቲኻ ፍረ መንግስቲ ዘይምፍራይ ኣሎ እዩ። መኻን ምዃን ኣሎ እዩ። ካብኡ ክባልሃና ኢኻ ኣምላኽ ሕጂ ገለ መርሖ ክበና ዝደለየ። ብግህዶ ኣብ ገዛይ ክጽሊ ከለኹ ናይ እግዚኣብሔር መንፈስ፣ "It's time to preach the kingdom of God." ወንጌል መንግስቲ ኣምላኽ ዝስበኸሉ ወቕቲ እዩ ሕጂ ኢልኒ። ሃሌሉያ። Praise God። ማቴዎስ 21 ናይ ጎይታ ቃል ከምዚ ይብል። 43 እንታይ ይብል ኣሎ? ሃሌሉያ። ስለዚ ድማ እታ መንግስቲ ኣምላኽ ካባኻትኩም ከም እትውሰድ ፍሪኣ ንዘፍሪ ህዝቢ እውን ከም እትወሃብ እብለኩም ኣለኹ። ምኽንያቱ እዞም ፈሪሳውያን እዚኦም ኣንጻር ምግላጽ ናይታ መንግስቲ ዝቖመ መዋቕር ናይ ኣእምሮ ስለ ዝነበሮም ኣሸጊሮም እዮም ጎይታ። ዝዓበየ ፈሪሳዊ፣ ሪሊጅየስ ስፒሪት፣ ሓደገኛ፣ ኖርምስ ዝሕሉ፣ ስታተስ ምቕያር ዘይፈቱ፣ ኣዝዩ ብርቱዕ፣ ነቲ ዘለዎ ብተስፋ ጥራሕ ንዕኡ ተስፋ እናሃበ ጥራሕ ክኸይድ ዝደሊ ፈሪሳዊ መንፈስ እዩ። ኣብ መወዳእትኡ ጎይታ ከምዚ ኢልዎም፣ እታ መንግስቲ መጽያ ግን ከኣ ክትዓይዋ ኣይደለኹምን፣ ነቲ ፍሪኣ ዝፈሪ ካልእ ህዝቢ ክትወሃብ እያ። እታ መንግስቲ እያ ፍረ ክትፈሪ እያ መጽያ። ናይ መንግስቲ ኣምላኽ ፍረ። እዚ ፍረ እዚ ድማ ኣምላኽ መስገን ኣብዛ ምድሪ እዚኣ ጎሊሑ ዝረአ እዩ። ኣምላኽ መስገን። እስኻ ኣብዛ ምድሪ ክትመላለስ ከለኻ፣ ቤተ ክርስቲያን ኣብዚ ምድሪ ክትመላለስ ከላ፣ ኣንጻርቶም ኣብዚ ምድሪ ዘለዉ ሓይልታት ጸልማት ብስልጣን፣ ብሓይሊ፣ ብሕጊ እግዚኣብሔር፣ ብፍጹም ኣቃውማ፣ ብርትዐ ናይቲ ንጉስን ሓይሊ ናይታ መንግስትን ንዑ እያ ክትገልጽ ዘለዋ። ሕጂ ብመሰረቱ ናብቲ ንናፍቖ ዘለና ናይ እግዚኣብሔር ምብጻሕ ክንበጽሕ እንተ ደኣ ኮይና፣ እቲ ናትና ሚሽን ብመሰረቱ ክትዕ ኣለዎ። Our understanding of the kingdom፣ ናይታ መንግስቲ ትሕዝቶ። ምኽንያቱ ኣቐዲመ ኢለኩም እየ፣ መንግስቲ ኣምላኽ ተቐቢልና እንተ ደኣ ኢልና፣ the king is with you, the law is with you, you are an agent of God and you are authorized to exercise the power of the kingdom here ኣብ ምድሪ። ኣምላኽ ይመስገን። ምስ ሓደ ሓዊ ኣብ ሓደ ግዜ ዝፈትዎ ሓዊ ኣገልጋሊ ንካታዕ ነርና። ኣነ 7 ዓመት ኣምላኽ ተጠቂሙለይ ክኸይድ ዘለኒ። ዋ፣ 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 ዋ። ኣነ ጠቕላላ ናይታ መንግስቲ ስራሕ ኣይተተንከፈን ዘሎ ኮይኑ ተስምዓን ዘሎ ዕድመ ክመን እየ ዝደሊ ኢለዮ። ነዊሕ ምንባር መለሳ ሃልዮ ዘይኮነሲ መንግስቲ ኣምላኽ ክንገጽ ኣለና። ገለ ዓንድታት ጸላእሲ ኣፍሪስናስ ክንሓልፍ ኣለና። ሃሌሉያ። ምኽንያቱ ብሓቂ እግዚኣብሔር ብምግላጽ እታ መንግስቱ፣ ብምልኣኽ እታ መንግስቱ ንሓይልታት ጸልማት ከንበርክኽ መጽዩ። ሃሌሉያ። ቃል ኣምላኽ ከምኡ ኣይኮን ዝብል። ኣብ ቆሮንቶስ ምዕራፍ 15 እኮ ሃዋርያ ጳውሎስ ብንጹር ኢልዎ ኣሎ። ብዘሎ ስልጣን፣ ብዘሎ መንግስቲ፣ ብዘሎ ምልኪ፣ ብዘሎ መዋቕር ሓይልታት ጸልማት ምስ ፈረሰ ኢሉ፣ ሽዑ መወዳእታ ክኸውን ኢሉ። ስለዚ እዛ መንግስቲ እዚኣ ንጹር ዝኾነ ረጽሚ ምስ ጸላኢ ፊት ንፊት ገጢማ፣ እቲ ርእሳ ዝኾነ ክርስቶስ ክትገልጽ እያ ተቐቢኣ። ካብ ኣምላኽ ሓይሊ ተቐቢላ። ኣምላኽ መስገን። ኢየሱስ ክርስቶስ ጎይታ ኣምላኽ እዩ። ሃሌሉያ። ስለዚ ፍረ እታ መንግስቲ ክንፈሪ ኢና ተጸዊዕና። ምናልባሽ ኣብ ኤፌሶን 4 ካብ 7 ክሳብ 13 ዘሎ ሓሳብ ኣገዳሲ እዩ። ሎሚ ንዕኡ ክንትክፎ ኢና። ነፍሲ ወከፍ ኣማን ዘለዎ ተራ ኣብቲ ናይ እግዚኣብሔር ናይ ጸጋ ዲስፐንሴሽን ወይ ከዓ ምቕራሕ ከመይ ገይሩ ኣቐሚጡ ከም ዘሎ ንእሽቶ ሓሳብ ክንትንክፍ ኢና። ኣብ ኤፌሶን ምዕራፍ 4 ካብ 7 ክሳብ 13 ሓደ ቃል ኣሎ፣ ኩላትና ንፈልጦ እዩ። ኣብቲ ቃል እቲ እንታይ ዝብል? ክርስቶስ ኢየሱስ እንታይ ከም ዝገበረ? ናብ መዓሙቕ ከም ዝኸደ፣ መሊሱ ድማ ናብ ሰማያት ንላዕሊ ንኹሉ ብህልውንኡ ምእንቲ ክመልእ ኢሉሲ ንላዕሊ ከም ዝደየበ ይዛረብ እሞ፣ ምርኮ ከም ዝማረኸ፣ ድሕሪ ምርኮ ምምራኹ ኸዓ ውህበት ከም ዝሃበ ይዛረብ። ልቢ በሉ፣ እዚ ኣብ ኤፌሶን ምዕራፍ 4 ካብ 7 ክሳብ 13 ዘሎ ቃል ንነፍሲ ወከፍ ክርስትያን፣ ንነፍሲ ወከፍ ኣካል ክርስቶስ፣ ንነፍሲ ወከፍ ኣማኒ እዩ እቲ ቃል ጻሒፉ። ክርስቶስ ኢየሱስ ናብ መዓሙቕ ከደ ዝብል ቃል ናብቲ ሱር፣ ናብቲ መሰረታዊ ሽግር ናይቲ ኣብዛ ምድሪ ዘሎ ኩነታት ናብኡ ከም ዝበጽሐ፣ ንዕኡ ድማ ፊክስ ከም ዝገበረ፣ ወይ ድማ ንዕኡ እንታይ ከም ዝገበረ፣ ተቓሊሱ ስዒሩ ብዓወት ድማ መልሱ ከም ዝሓዘ እዩ ዝገልጽ። ኣብዚ ምድሪ እዚ ክርስቶስ ኢየሱስ ዘይዛረበሉ፣ መንግስቲ ኣምላኽ ዘይትዛረበሉ፣ ሓሳብ ኣምላኽ ዘይዛረበሉ፣ ሓሳብ ኣምላኽ ዘይምጉቶ ኣርእስቲ የለን። ምኽንያቱ ንሱ ናብ መዓሙቕ ክወርድ ከሎ፣ ነቲ ምንጪ ኩሉ ኣብዚ ምድሪ ዘሎ ሽግር፣ ኣብዚ ምድሪ ዘሎ ኩሉ ጸልማታዊ ሓይሊ፣ ነቲ ምንጪ ንዕኡ ዲል ገይርዎ እዩ። ኣንታ ኣሜን ባበለኒ። ናብ መዓሙቕ በጺሑሲ፣ ዓወቱ፣ ስልጣኑ፣ መላኽነቱ፣ ናይ መንግስቱ ሓይሉ ኣርእዩ። ድሕሪኡ ምርኮ ማረኸ ይብል። Have you ever think about this? እንታይ፣ ካበይ ማሪኹ እቲ ምርኮ? እንታይ ዓይነት ምርኮ? እቲ ጸላኢ ኣብዛ ምድሪ ኣዋቒርዎ ዘሎ፣ ገይጽዎ ዘሎ፣ ናተይ እዩ። እታ ኣነ ንግስቲ እየ ትብል ዝነበረት ባቢሎን፣ ንዓይ ፍትሕቲ ዝገብረኒ የለን እትብል ዝነበረት ባቢሎን፣ I will never be a widow እትብል ዝነበረት ባቢሎን፣ መንግስታ ኣጋጻ፣ ነቲ ናታ ትሕዝቶ፣ ነቲ ናታ ዘይናታ ክንሱ ግን ከኣ ናታ ኮይኑ ዝተሰማዓ እሞ ኣይለቅን እየ ዝበለት፣ ክርስቶስ ንዕኡ ኣሕዲግዋ እዩ። እቲ ምርኮ ማረኸ ዝብልሲ ኣምላኽ መስገን፣ ነዚ እዩ። ነታ መንግስቲ ጸልማት ኣሕፊርዋ እዩ። ድሕሪ ይብል፣ ውህበት ድማ ንደቂ ሰባት ሃበ ይብል። እዛ ሃበ ትብል ቃል ንኹላትና እያ። ገለ ካብቲ ክፋል፣ ካብቲ ውህበት ክጠቅስ ከሎ ድማ፣ ህዝቢ እግዚኣብሔር ብፍቓድ ኣምላኽ፣ ብመንገዲ ኣምላኽ ምእንቲ ክኸይድ፣ ኣይናይ እቲ ውህበት ዝተዋህበ፣ ነናቱ ፖርሽን ናይታ መንግስቲ ግደ ዝተዋህበ፣ ናይታ መንግስቲ ምግላጽ ዝተዋህበ፣ ኣምላኽ መስገን። ክትድሕን ከለኻ ናይ እግዚኣብሔር ንስኻ ጥራሕ ክትገልጾ ዘለካ፣ ብኣኻ ጥራሕ ክግለጽ ዘለዎ ናይ እግዚኣብሔር ፖርሽን፣ ናይ እግዚኣብሔር ዝግለጽ፣ ናይታ መንግስቲ ዝግለጽ ነገር ኣባኻ ተዋቒቡ እዩ። ስለዚ ነዞም ዝተፈላለየ ውህበት ዝተዋህቦም፣ ብምግላጽ ዝተዋህቦም ውህበት ድማ ንመንግስቲ ኣምላኽ ክገልጹ ዘለዎም ባሮቱ ንዖም ትሬን ምእንቲ ክገብር፣ ንዖም ንግብሪ ኣገልግሎት ምእንቲ ከዳልው ይብል ቃል። ንገለ እንታይ ሃበ? ሃዋርያት ሃበ። ንገለ እንታይ ሃበ? ነቢያት ክኾኑ ቀብአ። ንገለ ወንጌላውያን ገበሮም፣ ንገለ ድማ ጓሶት፣ ከምኡ ድማ ፓስተራት ከም ዝገበረ ይዛረብ። እዘን ሓሙሽተ ኦፊሳት ኢኩፒንግ ሚኒስትሪስ ዘዕጥቓ እየን። ካብቲ ኩሉ ናይ ኣምላኽ ህዝቢ ድማ ብናተይ ኣብ መጽሓፍ ቅዱስ ኣይጸሓፈን፣ ብናተይ መዕቀብ ክሪኦ ከለኹ not more than 5%፣ ካብ 5 ወይ ከዓ 4% ናይ ህዝቢ ኣምላኽ ጥራሕ እዩ ኣብዚ ኦፊስ እዚ ተጸዊዑ። እቲ ዝተረፈ ደኣ እንታይ ዝገብር? That's the very challenging question. እቲ ዝተረፈ ኸ ደኣ፣ እቲ እግዚኣብሔር ምርኮ ማሪኹ፣ ክርስቶስ ምርኮ ማሪኹ ውህበት ዝሃቦ ኣእላፍ ህዝቢ ኣምላኽ ሲ እንታይ ይገብር ዘሎ? ብዙሕ ግዜ ብዛዕባ እዚ እግዚኣብሔር ዝሃቦ ውህበት ክንዛረብ ኮልና ናብተን ሓሙሽተ ኦፊሳት ጥራሕ ንጥምት እሞ፣ ብዙሕ ግዜ ሰብ ኣብኡ ንዐን ጥራሕ ብምጽባይ እውን ግዜኡ ዘሕልፍ መሊኡ እዩ። ኣነ እብለካ ኣለኹ፣ እቲ ዝወሓደ ሰብ እዩ ናብተን ኢኩዊፒንግ ሚኒስትሪስ፣ ኣዕጠቕቲ ትሬኒንግ ዝህባ ወይ ድማ መደበር ታዕሊም ክኾና ኣምላኽ ዝፈለየን ኣገልግሎታት ልኢኹ ወይ ከዓ ቀቢኡ። እቲ ዝተረፈ ህዝቢ ኣምላኽ ኣብ ዝተፈላለየ ኣርእስታት ናይ ህይወት ክግለጽ ዘለዎ ናይታ መንግስቲ ስራሕ፣ ጽዋዓ፣ ራእይ፣ ሕርየት፣ ሓሳብ ሒዙ እዩ ዝመላለስ ዘሎ። ሃሌሉያ። ኩላትና ፖርሽን ናይታ መንግስቲ ኣለና፣ ክንገልጾ ከኣ ኣለና። ሃሌሉያ። እቲ ዝተዋሃብናዮ ውህበት ብምሉኡ ናይዛ መንግስቲ ውህበት ኣብዚ ቤተ ክርስቲያን ኣይኮነን ዝግለጽ። Church is a training place. ውግእ ትዋጋእ ግን ኣብ ድፋዕ እዩ። ኣሜን። We got to fight the fight in the trench. ውግእ እግዚኣብሔር ትዋጋእ። ናይ እግዚኣብሔር መንግስቲ ሒዝካ ሓሳብ ኣምላኽ ኣንጻር ሓይልታት ጸልማት ትእውጅ ኣብቲ መታኾሲ ድፋዕ እዩ። ቤተ ክርስቲያን ናይ ትሬኒንግ ቦታ እዩ፣ ናይ ምስልጣን ቦታ እዩ። ጎይታ ይመስገን። ንዕኡ ክገብሩ ከዓ ሓሙሽተ ኦፊሰር ኣምላኽ ሂብና ኣሎ። The rest፣ እቶም ዝተረፍና ምስ ቤት ኣምላኽ ዘለና ርክብ ኣሐይልና፣ ካብኡ ናይ ኣምላኽ መርሕነትን ጸጋን እንዳተቐበልና፣ ኣብቶም ዝተረፉ ህይወት፣ ኣርእስታት ናይ ህይወት፣ ክብሪ እታ መንግስቲ ክንገልጽ፣ ክርስቶስ ኢየሱስ እታ መንግስቲ ድማ ተገሊጻ ክትውዳእ ይጽበ ኣሎ። ሃሌሉያ። ኣሜን፣ ኣሜን። ነፍሲ ወከፍ ክርስቲያን he is a ministry by himself. ነፍሲ ወከፍ፣ ኣነ ብለካ ኣለኹ ብሩኽ ሓወይ፣ ሽግር የለን። ሃሌሉያ። ነፍሲ ወከፍ ሰብ he is a ministry፣ ኣገልግሎት ባዕሉ። There is something in you. ብኣኻ ጥራሕ ክግለጽ ዘለዎ። ከምቲ መጀመርያ ዘንበብክዎ፣ ካብቲ ግዛእ፣ ፍረ፣ ብዛሕ፣ ምላኽ ዝብል ቃል ዝወፀ ፍንጫል ናቱ ዝኾነ፣ ኣብዚ ድማ ስልጣን ክርስቶስ ሒዝካ ክትገልጾ ዘለካ ናይታ መንግስቲ ተልእኾ ምሳኻ ኣሎ። ስለዚ ክትረኽቦ ኣለካ ንዕኡ፣ ብሓይሊ እታ መንግስቲ ክትሕዞ ኣለካ፣ ክትነብሮ ኣለካ፣ ዕዮኻ ድማ ክትውዳእ ኣለካ። ሃሌሉያ። ኣሜን ዶ ክሰምዕ? ብዙሓት ደቅና ንኣንፈ እየ ዝዛረብ ዘለኹ እዚ። ንሕና ዝወለድናዮም፣ ብፍላይ ከ ሓበሻ፣ ብፍላይ ከ ኣብ ቀዳማይ ዓለም፣ ብዙሓት ደቅና ንመንገድና ከይክተሉ ፈልጥ እየ ኣነ። ክንደይ፣ ክንደይ፣ ክንደይ ቤተሰብ ማለቶም ኮይኑ እምናት ኮይኑ ኣብ ቅድሚ ኣምላኽ ዝተመላለሱ፣ ደቆም ዝሳኑ፣ ኣብቲ ንሶም ዝሓስብዎ ንደቆም ዘይረኽብዎም። One of the reasons is our kids have never seen us. ንመንግስቲ እግዚኣብሔር ክንገልጻ ከለና ኣይረኣዩናን። ምኽንያቱ ኣብቲ ዓለም ዘሎ ነገር ብናይ መንግስቲ ኣምላኽ ክግለጽ ዘለዎ፣ ክምጎት ዘለዎ፣ ክሰዓር ዘለዎ ሓያል ጸላኢ ዘለዎ። They don't see us. The dynamism of the kingdom፣ ናይታ መንግስቲ ሓይሊ፣ ንሕና ሰብራዊ ኮይንና፣ ኣምላኽ መስገን፣ ኣብ ኩሉ መሰረታት ናይቲ ሕብረተሰብ ብሉጻት ኮይንና፣ ዕዉታት ኮይንና ክንወጽእ ኣይርእዩናን እዮም። We have never exercised the kingdom. ነታ መንግስቲ ኤክሰርሳይዝ ክሳዕ ዘይገበርናያ። እሞ ንሶም ከኣ ኣምላኽ መስገን ክውለዱ ከለዉ፣ ብጎይታ ክሕሰቡ ከለዉ ከም ዘልኩኹም ከኣ ውህበት ኣብ ውሽጦም ኣሎ፣ ጾር ኣለዎም። ኣበይ ኮይኖም ነቲ ጾር እዚ ይውለድዎ? ገሊኦም they are called to be athletes። ኣንታ ኣሜን በለኒ። ሃሌሉያ። ገሊኦም they are called to be politicians። ገሊኦም they are called to be businessmen። ገሊኦም they are called to heal families። ገሊኦም they are called to change the culture። ገሊኦም they are called to be astronauts, scientists, biologists, chemists. This is from God. ናይ እግዚኣብሔር እሱ። ደቅኻ ክንዱ ዝኣክል ጽዋዕ ኣብ ሕቖም ኣብ ውሽጦም ጸይሮም፣ ጾር እዩ፣ ጽዋዕ ጾር እዩ። ኣብ ቤት ኣምላኽ መጺኦም ድማ ኣምላኽ ዝገን ሚኒንግ እንተ ዘይሂቦም ኮይኑ፣ ናብቲ ንሶም ተጸውዑሉ ድማ ክኸዱ ዝድርኽ ክርስቶስ ኢየሱስ ምስኦም ከም ዘሎ፣ ሕጊ ኣምላኽ ምስኦም ከም ዘሎ፣ ጽዋዕ ከም ዘለዎም፣ ኣብ መንጎ ዓለማውያን ድማ ኣምላኽ ዝገን ንሶም ሱፕሪም ምዃኖም፣ ኮሊንግ ከም ዘለዎም ንሕና እንተዘይመስኪርና፣ እንተዘይምሂርናዮም፣ እንተዘይኣርኢናዮም፣ ህይወት ንዕኦም መቐረት የብላን። ምኽንያቱ ኣብ ዓለም ዘሎ ናይ ጸላኢ ኣሰራርሓ ራእይ የልዕል። ክንደይ ሰለብሪቲስ፣ ክንደይ ዕዉታት፣ ክንደይ ኣብዛ ዓለም ጫሕ ጨርባሕ ዝብሉ ክርእዩ እንከለዉ፣ it's really boring። ዋ፣ ንሕና እኮ ንደቅና ዓለማውነት ከይወርሶም ኢና ክንከላኸል ዘለና እምበር፣ ኣብዛ ዓለም ክግለጹ እዮም ተጸዊዖም። Let them reveal። ይገለጹ ንኽብሪ ኣምላኽ። ይበርትዑ፣ ይሓይሉ፣ ይግዝኡ፣ ይምለኹ። ብኡ ዝኸብር ከዓ ክርስቶስ እዩ። ኣሜን ክሰምዕ። The kingdom of God. The gospel of the kingdom. ወንጌል መንግስቲ ኣምላኽ የድልየና። ሃሌሉያ። ስለዚ እቲ ሂሊንግ ካብ ቤተክርስትያን ካብ ኩላትና ክጅምር ኣለዎ። We are called to reveal the kingdom in every facet, realm of the life። ኣብ ኩሉ ገጻት ናይቲ ህይወት ክግለጽ ዘለዎ ናይታ መንግስቲ ፖርሽን ኣሎ። ንስኻ ኢኻ ክትገልጾ። ስለዚ ኣብ ውሽጥኹም ዝስምዓኩም ካብ ቃል ኣምላኽ፣ ካብ ሕጊ ኣምላኽ ወጻኢ ዘይኮነ፣ እሞ ምስ ተገብረ ኸዓ ክብሪ ዘምጽእ፣ ምስጋና ዘምጽእ፣ ሂማኒቲ ዝፍውስ፣ ሰብ ዝፍውስ፣ ምድሪ ዝፍውስ፣ ሃገር ዝፍውስ፣ ሕብረተሰብ ዝፍውስ፣ ምድራዊ ኢልኩም ከይትሓስቦ። It's not ምድራዊ። ነገር ምድራዊ ወይ ዘይምድራዊ ዝበሃል በየናይ መንፈስ ይግበር ኣሎ፣ ነየናይ ክብርኸ ይግበር ኣሎ እዩ እምበር፣ እቲ ክግበር ዘለዎስ ኣብዚ እዩ ክግበር ዘለዎ። መንግስቲ እግዚኣብሔር ኣብዚኣ ክትግለጽ ዘለዋ። ኣሜን ክሰምዕ። ሃሌሉያ። እቲ ጽቡቕ ነገር ኣሜን ተወሒዱ እውን ብዙሕ ኣይምለስን እያ ንድሕሪት። I never go back። ሃሌሉያ። Praise God። ስለዚ ወንጌል መንግስቲ ኣምላኽ ከም ዘለና፣ ውህበት መንግስቲ ኣምላኽ ድማ ከም ዘለና፣ እዚ ድማ ኣብ ቤተ ክርስቲያን እንዳሰልጠና ኣብ ካልእ ኬድና ዲስቻርጅ ክንገብሮ ዘለና ምዃኑ ከነስተውዕል ኣለና። ጎይታ ይባረኽ። ኢየሱስ ክርስቶስ ጎይታ ኣምላኽና እዩ። ኣሜን። ነፍሲ ወከፍ ሰብ ብዓይኒ ኣገልግሎት፣ ብዓይኒ ሚኒስትሪ ክረአ ከሎ ናቱ ኢምፖርታንስን ናቱ ኣገዳስነት ማለት እየ ሓደ እያ ቅድሚ ኣምላኽ። Your ministry, your calling, your portion in life is as important as the apostolic calling. ብዘይ ምግላጽ ናትካ ትመልእ መንግስቲ የላን። ኣሜን። The only difference is we have job description difference. ሃዋርያ ጸጋ ፈይስዎ እዩ ሃዋርያ ተባሂሉ ቆይሙ ዘሎ ንስራሕ ማለት እዩ። It's not about importance. ኣሜን። እስኻ እንታ ንእሽተይ ትመስል ኣምላኽ መስገን። ኣካል እታ መንግስቲ ኢኻ። ናይ እግዚኣብሔር ስልጡን ዝኾነ ካብ ኣፈጣጥራኻ ዝጅምር ትእዛዝ ድማ ኣለካ። ኣብዛ ምድሪ እዚኣ ክትገልጾ ናይ ኣምላኽ ጽውዓ ኣለካ። ትንኣስ ትዕበ። What matters is ገሊጽካ ወዲኻያ ዶ ኣይወዳኻያን? Kingdom calling, the gospel of the kingdom. ናይታ መንግስቲ ወንጌል፣ ወንጌል መንግስቲ ኣምላኽ። ሃሌሉያ። ቃል ኣምላኽ ክዛረበና ከሎ ጎይታ ይመስገን። ክርስቶስ ኢየሱስ ኣብ ማቴዎስ 24 ጥቕሲ 14 እንታይ ኢልና ኣሎ? እዚ ወንጌል መንግስቲ ድማ ንብዘሎ ሃገራትን ህዝብታትን ምስ ተሰበኸ ይብል። ወንጌል መንግስቲ፣ ወንጌል መንግስቲ ኣምላኽ ይጽውዖ ክርስቶስ ባዕሉ። ነቲ ናቱ ወንጌል ማለት እዩ። እዚ ፐርስፐክቲቭ እዚ ናብ ቤተክርስትያን ክምለስ ክኽእል ኣለዎ። ከይተረድኣና ብዙሕ እዋን እንታይ ጌርና ኢና? ሉዝ ጌርና ኢና። ነጥፍኦ ኢና። ጎይታ ይመስገን። ሃሌሉያ። ኣሜን ክሰምዕ። ሃሌሉያ። Praise God። በዚ ክንብርትዕ ኣለና። ውሑዳት ደቃይቕ ዘለዋ ኣሕጺረ ክውድእ እየ። ኣብ መወዳእታ ኦልሬዲ ገሊኡ ጠቂሰ እየ፣ ግን እዛ መንግስቲ እዚኣ ከመይ ኢልና ኢና ንገልጻ ዝብል ኣብ ማቴዎስ ምዕራፍ 13 ጥቕሲ 33 ሓደ ምሳሌ ሂብና ኣሎ ጎይታ። ማቴዎስ 13 ጥቕሲ 33 ንመንግስቲ ኣምላኽሲ ከመይ ኢልና ንመስላ ይብል። It's very important። ኣይገርመኩምን? ብዛዕባ መንግስቲ ኣምላኽ ክንፈልጥ ንደሊ ኣለና። እቲ ወረጃ ዝኾነ ቃል ኣምላኽ ግን እንታይ ኢልና ኣሎ? ንመንግስቲ ኣምላኽ ብምንታይ ንመስላ? ብኻልእ ኣበሃህላሲ ከመይ ኢልና ንቕረጻ፣ ንርኣያ፣ ንውሰዳ፣ ንመሃራ? ኣብኡ ትምህርቲ፣ ንዘመንና ዝኾን ትምህርቲ እዩ ሓዲግልና። እስኪ በሉ ሓቢርና ንርኣያ። ንመንግስቲ ኣምላኽ ክርስቶስ ብምንታይ መሲልዋ ኣሎ? መንግስቲ እግዚኣብሔር ኢሉ ኣብቲ ቃል ማቴዎስ 13። ክልተ ደቂቕ ዝያዳ ክቡን እዮም ሎማዓንቲ ብምሕረት ኣምላኽ ፓስተራተይን ሽማግለታተይን ኣምላኽ መስገን። ኢየሱስ ጎይታ እዩ። ኣሜን ነገሩ። ሃሌሉያ። ማቴዎስ 13 ጥቕሲ 33 ከምዚ ኣሎ። Very important። ንመንግስቲ ኣምላኽ ብምንታይ ንመስላ? ሕጂ ካብቲ ምስላ መንግስቲ ኣምላኽ ንስኻ ሪኢኻ ኣለኻ ዘስርሓካ ናይታ መንግስቲ ኪስ መርሖ መሓዝ እዩ። መሓዝ እዩ። This is the teaching of Christ። ናይ ክርስቶስ ትምህርቲ እዩ እዚ። ከምዚ ኣሎ 33 ብዛዕባ እታ ዓይነት መንግስቲ፣ ብዛዕባ እታ ዘምፅኣ መንግስቲ፣ ኣብዚ ምድሪ ንቤተክርስትያን ኣማዕቂብዋ ዝኸደ መንግስቲ ብዛዕባ እዩ ዝዛረብ ዘሎ። Not the future kingdom, the kingdom at hand። ብዛዕባ እታ ኣብ ኢድና ዘላ መንግስቲ እዩ ዝዛረብ ዘሎ። 33 ከምዚ ይብል። It's amazing። ካልእ ምስላ እውን ነገሮም፣ መንግስተ ሰማያት ሰበይቲ ወሲዳ። ዋላ ንባዕሉ ሰበይቲ ዝብል ወንደርፉል እዩ። ሰበይቲ ማለት ኣብ ቃል ኣምላኽ ቤተክርስትያን ማለት እዩ። Always woman ንመን እያ ሬፕሬዘንት ትገብር? ንመርዓት፣ ንመርዓት ክርስቶስ። ስለዚ መንግስቲ ኣምላኽ እንታይ ትመስል? መንግስቲ ኣምላኽ ሰበይቲ ወሲዳ ኢሉ። ኩሉ ክሳዕ ዝበኩዕ ኣብ ሰለስተ መስፈር ሓርጭ ዝለወሰቶ ማይ ብሑቕ ትመስል። ኣነ ብናተይ ቋንቋ እንታይ ኢለ ዝፅውዖ እዚ? The technology of yeast, yeasting። ንሕና ናይ yeasting ቴክኖሎጂ ኢና ንኽተል። እቲ ፅቡቕ ነገሩ ሓበሻ መባኹዕቲ ንፈልጥ ኢና። ኣሜን። መባኹዕቲ ማለት ማይ ብሑቕ ማለት እዩ። ኣብ ዘሎ ማይ ብሑቕ። በዓልቲ ቤተይ እንጀራ ክትስክት ከላ እንታይ እያ ትገብር? ሎሚ እንጀራ ትስንክት፣ ኣብቲ መወዳእታ ሽዑ መባኹዕቲ ውሽጢ ንእሽቶ እያ ኣብ ፍሪጅ ተቐኒ። ደሓር እታ ኔክስት ተርን ክትመጽእ ከላ ንዓኣ ገይራ ከኣ ትለውስ። ዘን እታ ዝለወሰታ ዝተወሰነ መዓልቲ ምስ ረኣኻያ ፈርመንቴሽን ዝበሃል ፕሮሰስ ኣብኡ ይካየድ እሞ እቲ ይስቲንግ ቨሪ ፓወርፉል እዩ። ኣብኡ እንታይ ኣለዉ? ተዘይተጋግየ ክእርሙ ንኽእሉ እዮም። ኣብዚ ኣሕዋትና ኣለዉ ንዑ ዝፈልጦ ብሳይንስ ማለት እየ። ተዘይተጋግየ እቲ ይስት ዝበሃል ባክተርያ ክኸውን ይኽእል እዩ፣ I don't know። እቲ ኣብቲ ይስት ዘሎ ባክተርያ ኣኒማል ማልቲፕላይ ዝገብር፣ ማልቲፕላይ ይገብር እሞ ፈርመንት ይገብሮ። ነቲ ሓርጭ ብምሉኡ ብምሉኡ ቶክሲኬትድ ይገብሮ። ንዕኡ ብምሉኡ ኣብኪዕዎ ይጸንሕ፣ ቀይርዎ ይጸንሕ። ሽዑ እንጀራ ዝብላዕ ኸውን። ስለዚ ጎይታ ብንኡስ መዕቀኒ መንግስቲ ኣምላኽ ብምንታይ ንመስላ? መንግስቲ ኣምላኽ ሓንቲ ሰበይቲ ንሓደ ሕሩጭ ኣምፂኣ ማይ ብሑቕ ኩሉ ክሳዕ ዝበኩዕ፣ እታ ኩሉ ክሳዕ ዝበኩዕ ኣንደርላይን ግበሩላ። ኩሉ ክሳዕ ዝበኩዕ ሲ እንታይ ዝገበረት? ሓዊሳ ዝለወሰቶ እዩ ዝመስል። ስለዚ ኣምላኽ መስገን ንመንግስቲ ኣምላኽ ብምንታይ ኢና ንገልፃ ዝብል፣ ንሕና ንመንግስቲ ኣምላኽ መጀመርያ ይስት ምዃን፣ መባኹዕቲ ምዃን። Discover yourself as a yeast። ንስኻ ኣብዛ ዓለም እዚኣ፣ ኣብዛ ምድሪ እዚኣ ንኹሉ ምእንቲ ክተብኩዕ፣ ኣሜን፣ መባኹዕቲ ክትከውን ኢኻ ተፀዊዕኻ። ኣበይ ኣሎ መባኹዕትኻ? እንታይ ኣሎ ንስኻ ዝቀየርካዮ? ብናትካ ምውላድ፣ ብናትካ ወዲ ኣምላኽ ምዃንሲ፣ ኣብዛ ምድሪ እዚኣሲ ዝተቐየረ ነገር እንታይ ኣሎ? እንታይ ትቕይር ኣለኻ? እንታይ ዓይነት ሓሳብ ብኣኻ ይሕደስ ኣሎ? ንስኻ ካብ ምህላውካ ዝተላዕለ ኣብዚ ምድሪሲ እንታይ ይልወጥ ኣሎ? ይንኣስ ይዕበ ብዘይገድስ። You are a yeast። ስለዚ መንግስቲ ኣምላኽ ብምንታይ ኢና ንገልጻ ንዝብል መጀመርያ we got to discover that we are yeast፣ ይስት ምዃንና። እንታይ ዓይነት ይስት ምዃንካ ክፈጠሉና። ነቲ ጊፍት ናትካ ምፍላጥ። ድሕሪኡ ኸ እቲ ይስት ፓወር ኣሎ ኢለኩም እየ። ቅብኣት የድልየካ፣ ሓይሊ የድልየካ። ንኣምላኽ ነዚ ንኽገብር ሓይሊ ሃበኒ ኢልካ ብቓሉ ኣብ ቤተክርስትያን እሙን ብምዃን፣ ብምምላስ፣ ብምጽላይ፣ ኣምላኽ መስገን። ግን you have to have a purpose። ኣብዛ ምድሪ ክትገልጾ ዘለካ፣ ክትሽሖ ዘለካ፣ ክትተኽሎ ዘለካ ዓንዲ፣ ኣፍሪስካ ክትተኽሎ ዘለካ ዓንዲ ግን ክህልወካ ኣለዎ። እግዚኣብሔር ብዙሕ ግዜ ናብ ጸሎትና መጺኡ መልሲ ከይህበና ዕዮ ስለ ዝስእን እዩ። ኣምላኽ ናይ ሕጊ ኣምላኽ እዩ። ሕጊ መንግስቱ ክገብር ጥራሕ ዝመጽእ። ስለዚ ኣኖይንቲንግ ነቲ ናትካ መባኹዕቲ፣ ነቲ ናትካ ዕላማ፣ ስራሕ ኣምላኽ ንዑ ክትገብሮ ዘኽእለካ ናይ እግዚኣብሔር ቅብኣት ክደለካ። ሳልሳይ ከ እቲ ይስት ምስቲ ዝተረፈ ክበኩዕ ዘለዎ ኣካል ክተላግቦ ኣለካ። ኢንጌጅ ክትገብር ኣለካ። ኢንጌጅመንት። ኣሜን ክሰምዕ። መባኹዕቲ ንሕሩጭ ከይተንከፎ ኣይበኩዕን እዩ። ኣብ ፖለቲካዊ ባይታ፣ ኣብ ማሕበራዊ ባይታ፣ ኣብ ቁጠባዊ ባይታ፣ ኣብ ቤተክርስትያን ኣገልግሎት ይኹን ብዘይገድስ፣ ኣብቲ ኣብ ህይወት ዘሎ ጽዋዓ ናትካ፣ እቲ ናትካ ሓሳብ ሒዝካ ብትብዓት ናብቲ ክቕየር ዘለዎ ኣካል ቀሪብካ እንተዘይተንኪኻዮ ኣይልወጥን እዩ። The technology of yeast። ሃሌሉያ። መንግስቲ ኣምላኽ ብኸምዚኣ ንገልጻ። ክርስቶስ ንባዕሉ ከምኡ ገይሩ። መጀመርያ ጽዋዓ ከም ዘለዎ፣ ጊፍት ከም ዘለዎ ፈሊጡ። ወዲ 12 ዓመት ከሎ ኣብ ቤት ኣቦኡ ኮይኑ፣ "ኣነ ኣብ ቤት ኣቦይ ክህሉ ከም ዝግባኣኒ ዶ ኣይትፈልጡን ኢኹም?" ይብል ነይሩ። ደሓር ድማ ቃል ኣምላኽ ክዛረበና ከሎ፣ ኣምላኽ ብመንፈስ ቅዱስ እንታይ ከም ዝገበሮ? ከም ዝቐብኦ። ብመንፈስ ወሊድዎ፣ ደሓር ግን ብመንፈስ ከኣ ቀቢእዎ። እቲ ምውላድ ብመንፈስ ነይሩ፣ ብመንፈስ እንከሎ ሕጊ ኣምላኽ ከም ዘለዎ፣ ጽዋዕ ከም ዘለዎ ይፈልጥ ነይሩ። ደሓር ግን ነቲ ናቱ ዕላማ ምውላዱ፣ ናቲ ናይ ምድሓን ስራሕ፣ ናይ መንግስቲ ስራሕ ናብ ፍረ ከምጽእ ምስ ቀረበ ግን God anointed him፣ ፓወር ሂብዎ። ኣሜን። ክርስቶስ ነቲ ዝተቐበሎ ሓይሊ ሒዙ ኸኣ ንድሕሪት ኣይበለን። እንታይ ገይሩ? ንመንግስቲ ኣምላኽ ኣዊጅዋ። ኣሜን። ንሕና እውን ከምኡ ክንገብር ኢና ተጸዊዕና። ዮሴፍ ከምኡ ገይሩ። ዮሴፍ መጀመርያ ነታ መባኹዕቲ፣ ነታ ሕልሚ ሒዝዋ። ሕልሚ ሒዙ። ሕልሚ በይኑ ኣኻሊ ኣይኮነን። ነቢያት ክዛረቡኻ ይኽእሉ እዮም። ቃል ተስፋ ኣምላኽ ኣንቢብካ ክርዳእካ ይኽእል እዩ። መን ምዃንካ፣ ኣብ ህይወትካ እንታይ ክኾን፣ ናይታ መንግስቲ ስልጣንስ ብኸመይ ክግለጽ ኣለዎ፣ ኣምላኽ ኢልካ ክኾን ይኽእል እዩ። Doesn't matter። ንእሽተይ እሱ። ድሕሪኡ you need to have the anointing። እግዚኣብሔር ምሳኻ ኮይኑ ነቲ ነገር ክገብሮ ቅብኣት የድልየካ፣ ሓይሊ የድልየካ። ቅብኣቱን ሓይሉን ምስ ሓዝካ ኸዓ ብትብዓት ናብቲ ናትካ ምግላጽ ክትንክፎ ዘለዎ ናይ ጸላኢ ጋሪሶን ግዝኣት ናብኡ ኸዓ ክትኣቱ ኣለካ። You got to engage። ኢንጌጅ ዝገበርካዮ ጸላኢ፣ ናይ ጸላኢ ትእዛዝ ኩሎ። ጎይታ ይባረኽ። ኢየሱስ ጎይታ፣ ኣሜን። መንግስቲ ኣምላኽ ብኸምዚ ኢና ክንገልጻ ዘለና። ሰዓትና ኣኺሉ ኣሎ። ጎይታ የሱስ ይባርኩም። God bless you።